ተበልካሉ እስከ በር፣ ዕልል ተበልካሉ እስከ በር። ኣይትብሉለይ ዶ ባጽዕ እዩ ዘሎ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣትዩ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ንባል በይን ባዕልኻ ኣለኻያ፣ እታ ቀጣን ጽርግያስ ሓሊፍካያ። ክቡር ህዝበይን ጅግና ምክልኻልናን ኣብ ውሽጥን ኣብ ደገን ዘሎ ህዝበይን ናይ ብሓቂ ሙሉእ ሰላምታ የቕርብ። እምባደንደን ዋላ ሕጂ ክሰምዓ ጸኒሐ ገርመኒ። ሕጂ ካብቲ ቀዳማይ ምላእ እዩ እዚ። ዝገርመካ ኣብ ሻድሻይ ወራር ጸላኢ ንዓና ብሰለስተ ኣርባዕተ ብፍላይ ብበዓል ማርሳ ተኽላይ ብጭራሽ ንምጥፋእ ሰውራና ንምጥፋእ ዝተበገሰሉ ግዜ እዩ ነይሩ። ሓንቲ ኢድ ኣላቶ ክትድርቢ ትኽእል ቡምባ ተባሂሉስ ብሓንቲ ኢዱ ክድርቢ ኣለዎ ተባሂሉ ንሱ ንጭራሽ ጥፍኣትና ክሕልም ከሎ ንሕና ከኣ ንጭራሽ ጥፍኣቱ ሓንቲ ቡምባ ኢዱ ሓንቲ በዓል ሓደ ኢድ ክድርቢ ከም ዝኽእል ኣብ ደጀና ዘሎ ተጋዳላይና ይኽተት ተባሂሉ ኩሉ ዓጢቑሉ ጠጠው ዝበለሉ ግዜ እዩ ነይሩ። ብርግጽ ከኣ ተዓዊትና። ምኽንያቱ ዕላማን መትከልን ህዝባዊ ግንባር ስለ ዝነበረ ንዕላማ ዝስዋእን ንዕላማ ዝጠፍእን ኩሉ ግዜ ዕዉት እዩ። ንግዚኡ ጥራይ እዩ። ዓቕልን ናይ ብሓቂ ተጻዋርነትን ጥራይ እዩ ዘድሊ። ሕጂ ኣብቲ ግዜ እቲ ዝዝከረኒ ነዚ ኩሉ ንሕና ሰላም ጌርና ኣብ ጎት ብምሉእ ተቖጻጺርና እቲ ሰራዊት ብምሉኡ ተሓምሺሹ ማእለያ ዘይብለን ታንክታትን ኣጽዋርን ተሽከርከርትን መኻይንን ድማረኽናሉ ግዜ እዩ ነይሩ። ህዝባዊ ግንባር ንመጀመርያ ማእለያ ዘይብለን መኻይን ሒዙ ንኸበሳ ድወጸሉ ነፍሰ ወከፍ ብዙሓት ኦራላት ብዙሓት መኻይን እዞም ኩለን ኣብ ኣጎት ኣብ ሰሜናዊ ሳሕል ዝተማረኻ ሒዝካ ንኸበሳ ዝጉየሉ ዝነበረ እዋን እዩ። ንኣውገት ንኣፍዓበት ካልእ እቲ ቀዳማይ ደረጃ ተደምሲሱስ ንኻልኣይ ደረጃ ንምቕራም ተባሂሉ ብኣፍዓበት ዝተበገስናሉ ግዜ እዩ ነይሩ። ኣብዚ እየ ዝዝክራ ሕጂ እዛ እምባደንደን ዝከረና ኣነ ወዲ ምናይ ኣዛዚ ክፍለ ሰራዊት ካብቶም ዘፍቅሮን ካብቶም ናይ ብሓቂ ፍቱው ብተጋዳላይናን ኣዝዩ ኸኣ ምቕሉል ዝኾነ ሓላፊ መራሕን ወዲ ምነይ ኣብ ናቕፋ እዩ ነይሩ ሽዑ። ጀነራል ውጩ መንግስተ ሰማይ ዋርሶ ናይ ብሓቂ ሽዑ እዋን ባህልታት ንቖመሉ ዝነበርና ነርና። ኣብቲ እዋን እቲ ክርእን ንበዓል 58 ናይ በዓል ፍሒራ ነቲ ዝነበረ ኩነታት ክነብል እሞ ካብኣቶም ርኢና፣ ምኽንያቱ ቅድመና እዮም ገይሮም ንሳቶም ጽቡቕ ደርፍታትን ጽቡቕ፣ ንሕና መጀመርያ ኢና ነርና። ሕጂ እንዳ ኣርባዕተ ንበሃል ኣብታ ብርጌድ ኣርባዕተ ሕጂ መጀመርያ ቆይምና ባህልስ ዳርጋ ብዙሓት ተኣኻኺብናስ ኣብ እግሪ ካብ ድፋዕ ወሪድናስ ኣብታ ሽሙ ኢና ነርና። ሕጂ ኣነ ክመሃር ንዓናይ ብኡ ቢልና ኸኣ ናይ ወዲ ምነይ ኣላ መርዓ ተባሂሉ ንናቕፋ እየ ከይደ። ሕጂ እምባደንደን ኣብኡ ከለኻ ክትሪኣ ተባሂሉ ንእምባደንደን እዩ መጺኣ። ናይ ሰሜናዊ ሳሕልን ናቕፋ ነንበይኑ እዩ። ካልእ ግንባር እዩ። ኣብኡ ምስ ከድኩ ግን ብርግጽ ኣብቲ እዋንቲ ዘይጠፍአ ትኪ እዩ ነይሩ ሽዑ። እምባደንደን ትብል እታ እምባደንደን ብዓባያ ኣብ ክሊ ግሎብ ናይ ናቕፋ ከቢባታ ትርከብ። ናይ ብሓቂ እዚ ኩሉ እማን ተፋናጭሉ ዘይተኣደነ ናይ ነፈርቲ ሓጻውን ሓጨልጨል ዝብል ኣብኡ ኣነ ንርእሰይ ሰንቢደ። ምኽንያቱ እሳ ጥራይ እያ ትቕበሎ ነይራ ነዚ ኩሉ። ኣብዚ እዋን እዚ እታ እምባደንደን ትብል ክጽሕፍ ክኢለ። እዚ እንዳገበርና ኩለና ዝከረኒ ኣብቲ እዋንቲ ናይ ሓለዋ ሰውራ ዝነበረ ተኽላይ ዓደን ዝበሃል ካባና ከዲዑ ናብ ጸላኢ ንጸላኢ መሪሑ ነቲ ንሕና እሱ ዝፈልጦ ደጀናት ንጸላኢ መሪሕዎም ብበዓል ዓገት ዝመጸሉ ዝነበረ እዋን እዩ። ኣብቲ እዋን እዩ ሕጂ ገሊአን ታንክታት እንዳንበልበላ፣ ገሊአን ሓይሊ እናህመቕላ፣ ገሊአን ገለ እንዳበልኩ ሽዑ ግጥምግጥም ኣቢለ ሽዑ እዋን ተደርፈ እዩ እምባደንደን ነይሩ። ሕጂ እታ እምባደንደን ትብል ዓቢ ዝኽሪ ዘለዋ ጥራይ ዘይኮነስ ንዘለኣለም ህያው ኣብ ናቕፋ፣ ናቕፋ ክትዝክር ከለኻስ እምባደንደን ኢኻ ትዝክር። ምኽንያቱ እቲ ዓቢ ዕርዲ ዝነበረ እምባደንደን ናይ ናቕፋ ውሑስ ዝነበረ ታሽሙ እዩ። ሕጂ እዛ እምባደንደን ክትድርፋ ከለኻ ናይ ብሓቂ ኣብ ክስታይ ኣትየ ጸኒሐ። ስለዚ እቲ ተቕርቦ ዘለኻ ሕቶ እውንሲ ብፍላይ ነዚ ወለዶናን እንታይ ታሪኽ ሓሊፉ፣ እንታይ ህይወት ሓሊፉ፣ እንታይ ኩነታት ክሳብ ክንደይ ከጽንዓት ነይሩ ክምህር ዝኽእል ስለ ዝኾነ ብጣዕሚ እየ ዘድንቐካ። ኣብ ግጥሚ ሽዑ እዋን ዝኾነ እንዳገጠምካ ኢኻ ምስቲ ናይ ሰራዊት ዋላ ቅድሚ ሕጂ እንታይ ኢለ ነይረ፣ እቲ ግጥሚ እቲ ሰራዊት እዩ ዝሰርሖ። ሰርሖ ማለት እንታይ ማለት እየ? ንዕኡ ኢና ንሕና ንደግም። ድሕሪ እምባደንደን ነጻ ኮይና እምባደንደን ዲኻ እንዳልካ ኢኻ ትኸይድ። ነቲ ዝገበሮ ጅግንነት ከኣ ትገልጽ፣ ነቲ ዝተማረኸ ሓጻውን ትገልጽ። ስለዚ ክንገብሮ ንኽእል ባዕልና ኢና። ፍሉጥ እዩ። እቲ ንሕና ንገጥሞን ሰብ ዝገጥመልካንሲ ከለልዮ ይኽእል እዩ እንድሕር ገጣማይ ኮይኑ። ስለዚ ኣብቲ እዋን እቲ ዘዝመጸልካ መምስቲ ኩነታት ስለ ዝነበረ፣ ብፍላይ ሽዑ እዋን ኣብ ሓንጎልካ ልክዕ ምስቲ መስዋእትናን ምስቲ ጅግንነት ንዕኡ ዝገልጽ ስለ ዝነበረ፣ ዛትስ ዋይ እሱ እዩ ሕጂ ስጋብ ሕጂ ብሓንጎል ሰብ ምስቲ ተጠፊዑ እዩ። ከም ስእሊ ምስቲ ዜማን ደርፍን ክድረፍ ከሎ መስዋእትን ጅግንነትን ከኣ ብኡ መንጽር ትረኽቦ። ምኽንያቱ እሳ ውሑስ ብማደንን ነዚ ኩሉ ናይ ናቕፋ ውሕስነት በይና ኮይና፣ ዋሕስ ኮይና፣ ከምዚ ንህዝቢ ኤርትራ ህዝባዊ ግንባር ዋሕስ ኮይኑ ዝስዋኣሉ፣ ዝውግኣሉ ዘሎ፣ እምባደነን ከኣ ንናቕፋ ልክዕ ከምኣ ገይራ እያ። ስለዚ እሳ እያ ተሰዊኣ እታ እምባደንደን፣ በሪ ናተይ ማለት እዩ። ናቕፋ ብህይወቱ ልክዕ ማእለያ ዘይብሉ ነገር፣ ነፈርቲ ደብዳብ ነይርዎ፣ ግን እቲ እምባደንደን ዝብል ኣዝዩ ዓብዪ እምባን ዓቢ ዕርድን ስለ ዝኾነ እዩ መግለጺ ኮይኑ። ናይ ባጽዕ ልክዕ ህያው ተርታ ድሓዘ ከም ናይ በዓል እምባደንደን ታሪኻዊ ዝኾነ ህያው እዩ። ሕጂ ባጽዕ ከኣ በሪ ናይ ናጽነትና እያ። ምኽንያቱ ኣብ 90 መጀመርያ ንባጽዕ ተታሒዙ እዩ ነስመራ ብበዓል ጊንዳዕ ግንባራት ዝተሰረተ ማለት እዩ። ስለዚ ኩሉ ግዜ ስታንድባይ እያ ነይራ ንስመራ ንምእታው። ካልእ ኩሉ ታእሽሙ እዩ ቢሉ። ሓራ ከተማታትና እዚ ኩሉ ኮታ ብዙሕ ከተማታት ከኣ ነጻ ወጺኡ እዩ። ወይ ኣርያ ፎርቶ ብዓቢኡ ጎላጉል ሰሊና ኣሎ ዶ ታብኡ ኣብ 77 ብኣግኡ ታሪኹ ዘይርሳዕ ኣብቲ ሽዑ ኣብቲ ጽንኩር ኩነት ንሓዲኡ እወ ኣይ ናባል ገይዝ ባዕልኻ ኣለኻያ እታ ቀጣን ጽርግያ ሓሊፍካያ እንታይ ዲኻ ጥዒንካ መሳርያ ከመይ ከመይ ዲኻ ተማሂርካ ጉያ ገሪምኒ ኣሎ ሓወይ ናትካ ቅያ ገሪምኒ ኣሎ ሓወይ ናትካ ቅያ ተኽለኣብ ህዝቢ ላላሎ ላሎ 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 ሰዓት ክንደይ በጺሕዎ ፎርቶ ኣታ እዋኑ ባጽዓቶ ንእርጊቦ መዓስ ተጠዊዎ ዒላ ገመል መዓስ ሓሊፍዎ ዒላ ገመል መዓስ ሓሊፍዎ። ቅድሚ ፎርቶ ዘላ ዓባይ ቢንቶ ሰጊርካዮ ደካ ድሓንቶ ካብ ዕዳጋ ኣብ መስተንክር ክእለት ድቕድቕ ደበልካያ ንጥዋለት ድቕድቕ ደበልካያ ንጥዋለት። ካብ ጎላጎል ባጽዕ ዝኣተኻ ንደጎል ኢለኪምካ ቅድሜኻ መንጎ ኣስመራ ባጽዕ ዓቢ መስመር በጽዋር ተኽቲኽዎ ንኸይደፍር ዕልል ድበልካሉ ንስክህበር ዕልል ድበልካሉ ንስክህበር ኣይትብሉለይ ዶ ባጽዕ እዩ ዘሎ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣትዩ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ ኣይትብሉለይ። ነባል በይን ባዕልኻ ኣለኻያ እታ ቀጣን ጽርግያስ ሓሊፍካያ። እንታይ ዲኻ ጥዒምካ መሳርያ ከመይ ዲኻ ተማሂርካ ጉያ ገሪሙኒ ዝመስተንክር ቅያ ገሪሙኒ ዝመስተንክር ቅያ። ወዮ ኣርያ ፖርቶ ብዓብዩ ጎልጎል ናይ ሰሊናን ኣሎ ደው ኣብ 77 ባቡ ታሪኹ ዘይርሳዕ ካብ ዝሽዑ ታሪኹ ዘይርሳዕ ካብ ዝሽዑ። ሚካኤል መሃጽየን ዝበሃል ኣናውንስሜንት ዝገብር ናህና ኣምላኽ ከምዛ ናተይ ምሕረት ገይሩ ኣብዚ ክቡር ህዝቢ ዝመልሰሉ ምሉእ ጸሎተይ ይምነየሉ። ናይ ብሓቂ ጀንደ እዚ ሕጂ ክገብሮ ዝጸንሐ ብምሉእ እቲ ግጥሚ ቅድሚ ኩነት እዩ ህይወት ድህቦ ነቲ ኩሉ ነገር ጀንደ። ካልእ እዚኣ ኣብ 77 ኣነ ዝነበርኩሉ ኲናት ዝተወጋእኩሉ ዒላ ገመል ሕክምና ዝነበርኩሉ እዩ ነይሩ። ተወጊኤ ዝነበርኩሉ እዋን ሰሊና ዝገበርኩዋ ግዜ እያ ነይራ። ስለዚ መቐጸልታ ናይ ሰሊና እያ ነይራ እዚኣ። ሕጂ ሰሊና ነብሳ ዝኸኣለት ሰሊና ክልተ ሰሊና እየን ነይረን። እተን ክልተ ሰሊና እታ ሓንቲ መጀመርያ ተወጊኤ ኣብ ዒላ ገመል ኩሉ ዝኩሉ መስዋእቲ ዝኩሉ መውጋእቲ ኣብ ባጽዕ ኣብ ነባል ቤዝ ክንኣቱ ምስ ነበረ ኣነ ፖርቶ እየ ተወጊኤ። ድሕሩ እንደገና ካልኣይ እንደገና እየ ነባል ቤዝ ክንኣቱ ከኣ ኣርኪብና። ሕውይ እንተልካስ እናጉየኻ ኢኻ ትኸይድ። እወ። ኣብታ ካልኣይቲ ግን ኣብ ህርመ ተሃሪመ ስለ ዝነበርኩ ዒላ ገመል እየ ነይረ። ኣብ እግረይን ኣብ ሕቖይን ኣብ ኢደይን። እወ። ሕጂ ኢደይ ይሕዙለይ ነይሮም፣ ኢደይ ካራ ኣጻብዕተይ እየን ዝሰርሓ ነይረን። ሕጂ እዛ ሰሊና ነብሳ ዝኸኣለት ክሳብ ሰይድሽ እየ ደሪፈያ። ክሳብ ሰይድሽ ዝነበረሉ ግዜ። እወ። እንደገና ንኻልኣይ ግዜ እዚ ዑደት ዝኸድናሉ ከኣ ንሕና እንደገና ከኣ ካልኣይ ግዜ ሒዞማ ማለት እዩ፣ ባጽዕ ተታሒዛ። ሕጂ መተካእታ ናይታ ቀዳመይቲ ዝነበረት ክሳብ ሰይድሽ ዝበጻሕኩላ፣ ምኽንያቱ እቲ እዋንቲ መዓት ጎዳጉዲ፣ መዓት ቢንቶ፣ ጥልያን ዝሰርሖ ወዘተ ብዙሕ ነገር እዩ ነይሩ። ኣብቲ እዋንቲ ግን ንተጋዳላይና ዝጽግሞ ነገር ኣይነበረን። ኣነ ዝከረኒ ቀጣን ስጋለት 24 ተጋደልትና ናይ ጀነራል ፊሊጶስ እዮም መስለኒ እቲ እዋንቲ። ገለ ክፋልሲ እዘን ታንክታት ምስ ኣብያስ 24 እዮም ነታ ቀጣን ስጋለት ትኽ ኢሎም ኣትዮማ። ገለ ተሰዊኦም፣ ገለ ኸኣ ነቲ ጓን ጥሒሶም ከኣ ነታ ሓራ ዝኾነት ነገር ኣውጺኦማ። ዳግማይ ናይቲ ቀዳማይ ከይግበር ተባሂሉ እዚኦም እዮም ተወፍዮም። ተወፍዮም ከኣ ነታ ነጻ ገይሮማ። ብኡ ንርእሱ እዚ ናይ በዓል ማይ ጻዶ፣ ናይ በዓል ገለዶ ዝበሃል ብብዙሕ ዕርድታት ቀደም ጎዳጉዲ ናይ ጥልያን ዝነበረ ብውሽጢ ኣንደርግራውንድ ማእለያ ዘይብሉ ኣሎ ክሳብ ሕጂ። ሕጂ ነዚታት ኣተሓሒዘ እየ ሕጂ ነዚ ኩሉ ሰጊርካዮ ዲኻ? መኣስከ ሕጂ ኸኒ ታሪኽ ጌርካ ንባጽዕ እንዳበልኩ እዚ ኩሉ ግጥምታት ዝገብሮ ነይረ እየ። ስለዚ እዛ ኣውሎ ገይረ ዝገብራ ዝነበርኩ መተካእታ ናይ ሰሊና። ሰሊና ምስ ተወደአት ከኣ እዛ ኣውሎ ናይዚኣ መተካእታ ሰሊና ምስ ገበርኩ ከኣ እንደገና ባጽዕ ስያ ከኣ እታ ናይ መደምደምታ ናይ መወዳእታ ማርቼድስ ሰዊት ትብል ከኣ ከምታ ዓንተው ዝበልናያ መቐጸልታ ናታ። ሕጂ ሰለስተ ክፋል እየን። እቲ ግጥምታት እንተ ኣስተብሂልካሉ ኩሉ እቲ ግጥሚ ነቲ ህያው ናይቲ መቐጸልታ ሳልሳይ ክፋል ዝበልኩኻ ናይ ባጽዕ እያ። እዛ ባጽዕ ስየ ትብል መደምደምታ ማለት እዩ። ሕጂ ብቲ እዋን በቲ ዝሓለፈ ኩሉ እቲ ጽንኩር ኩነታት ዝተጋዳላይና ኣብቲ ሽዑ እዋን ዝነበረ መቸም ሎሚ ኾንካ ክትሪኦ ከለኻ እንድዒ እንታይ እዩ? እንታይ ዓይነት ተጋዳላይ እዩ ነይሩ? እንታይ ዓይነት ጽንዓት እዩ ነይሩ? እንታይ ዓይነት ጅግንነት? ከምኡ እንተደይነብር ከኣ እዚ ሓራን ናጻን ወይ ከኣ እዚ ህይወት ወይ ከኣ እዚ ኩነት እዚ ብርሃን እዚ ኣይምተረኽበን ከም ሓቂ። ኣነ ክስዋእ ንስኻ ጽናሕ ትብል ግብራዊ ብግብሪ ዝተገብረ እዩ። ሓሶት ኣይኮነን። ሕጂ እዛ ዝብለካ ዘለኹ ምስ ከም ዝኣምሰለ ህሞት እዚ ኩነታት ምስ ከደ ባጽዕ ስየ ከኣ እዛ ባጽዕ ከምዛ ዓንተው ዝበልኩኻ ካብ ደገ መጺእና ንሕና ክንመጽእ ከለና ኣብቲ እዋን እዛ ሳልሰይቲ ክፋል ኣነ ንደገ እየ ከይደ ነይረ ሽዑ ኣይነበርኩን። ኣብ ደገ ከለኹ ከኣ እንደገና ዑደት ናይ ሙሉእ ናይ ኤሮጳን ኣሜሪካን ሃገራት ኣዕራብ ኢሜሬትስ ኩሉ ወዲእና ምስ መጻእና ካርቱም ምስ በጻሕና ምሕራር ናይ ባጽዕ መጺኡ። ዝከረኒ ሽዑ እምበኣር ኣብቲ ኩነት ኩሉ ነገር ተሳሊጡ ስለ ዝጸንሐ እቲ ምምጻእና ፕረሲደንቲ ኣብ ካርቱም ጸኒሕና፣ እምበኣር ሕጂ ከኣ ትኽ ኢልኩም ንትግራይ ክትከዱ ኢኹም ተባሂሉ ምስቲ ዝነበረና ጽቡቕ ዝምድና ኣብቲ እዋንቲ ንሕና ትኽ ኢልና ንመን ሽሙ ቅድሚ ምኻድና ባጽዕስ ነጻ ሓራ ምስ ኮነት ምስ ነገረና ንመጀመርያ ሰለስተ ምርኢት ኣብ ካርቱም ጌርና። ኣብ ዴም፣ ኣብ ዓማራት፣ ኣብ ካርቱም ከኣ ማእከል። እዚኤን ምስ ገበርና ደሓር ድሕሪኡ ንፈትሓ ራሕማን በዓል ሱኩ ገለ ዝበሃል ኣሎ ናብ ካልእ ክንከይድ ምስ ተባሃልና ቅድሚኡ ንኔው በጺሕና ክንመጽእ ተነጊርና። ሕጂ ኣብቲ እዋንቲ ምስቲ ውዑይ ዝነበረሉ ኩነታት ናይ ባጽዕ ሰለስተ ድዩ ክልተ መደብ ኣብ ንጎስጓስ ጌርና ኣብ ካርቱም። እዚ ኩሉ ኤርትራዊ፣ እዚ ኩሉ ንደገ ብኡ ቢሉ ክኸይድ ዝሓሰበ ይትበል ገለ ይትበል ብምሉኡ ንግርማይ ከኣ እዩ ተመሊሱ ንሜዳ ምስ ሽዑ ዝነበረሉ ኩነታት ማለት እዩ። ሕጂ ነዚ ጌርና ኢና እንደገና ከይድና። ካብ ኔው ምስ ተመለስና ንባጽዕ እንደገና ግንባር ነይሩ ሽዑ እቲ ኩነታት። ብቐጥታ ሽዑ እቲ ግንባር ውዕዉዕ ዝኾነ ኩነታት ኮይኑ እንደገና እቲ ባጽዕ ስየ ትበሃል ከኣ ዝዓበየ ሙሉእ ተቐባልነት ስለ ዝነበራ ኣብኡ። ሕጂ እታ ቅዱሳን ትብል ግጥሚ እንድየ ከምጻልካ ምስ ከምዚ ክንሰርሓላ ምስ ጸናሕና ብዙሕ ሕቶታት ብውልቁ እውን መጸኒ ነይሩ። እንታይ እያ እዛ ቅዱሳን? ኣደይ ቅዱሳን መን እየን? ኣየነይቲ እያ? ሕጂ ኣነ ክገርመካ እታ ሽዓ እዋን ኩሉ ግዜ 130 ኢለ ምስተን ኣርባዕተ ቨርስ ግጥሚ ክገብረላ ናተይ እያ እታ ግጥሚ ብሓጺሩ። ምስተን ኣርባዕተ ግጥሚ 130 ትብልሲ መጋጥምቲ ስኢነላ። ሕጂ ብኣ ከለኹ ሒዛ ቅዱሳን። ምኽንያቱ ደቂ ኣንስትዮና ተኣምር ቅያን ስለ ዝሰራሕ ኣብቲ እዋንቲ መዘና ዘይብሉ ተራእዩ ዘይፈልጥ ብደቂ ኣንስትዮና እውን ናይ ብሓቂ ዝፍጸም ስለ ዝነበረ እሞ ኸኣ ናይ ከቢድ ብረት ብግብሪ ዝሕዛ እውን ነይረን እየን፣ ዝትኩሳ እውን ነይረን እየን፣ መኪና ዝሕዛ እውን ነይረን እየን። ነታ ግጥሚ ክትመዓራረየለይ ኢለ ግን ከም ትርጉም እንታይ ሂበያ፣ ቅዱሳን እንተኢለ እውን ታንክ ትሕዝ፣ ዓባይ መኪና ትሕዝ፣ ኦራል ትሕዝ፣ መዳፍዕ ሒዛ እውን ትትኩስ ስለ ዝኾነት ልክዕ ሒዛ ቅዱሳን ናይ ጓል ኣንስተይቲ ሽም እንተኾነት እውን ጽብቕቲ እያ ኢለ ዝገበርኩዋ እያ። እዚኣ ትርጉማ ካልእ የብላ። ነዚ ድሒሩ ዝመጸ ወለዶና እዚ ጅግና ናይ ብሓቂ ዋርሳይ ይከኣሎ ንምባል እየ እምበር ቅድሚ ሕጂ እውን መሊሰ እየ ከምኡ ኢለ። እቲ ዝገርመካ ሕጂ ብኣጋጣሚ ንኣፍልጦ እውን ንርእሱ ኣብ ባጽዕ ሰለስተ ደርፊ ከም ዝብለካ ጥራይ ዘይኮነ፣ ዓመት ዓመት ብባህላዊ ጉዳያት ምስቲ ጉጅለ ይኹን ብውልቂ ይኹን እቶም ናይ ዞባታት ኣመሓደርቲ መንግስተ ሰማያዊ ዋርሰን በዓል ጽጌረዳ ዝነበሩ ግዜ ብውልቂ ከይተረፈ ኣርካናት ገድሊ ኢለ ዝደረፍክዎስ ብውልቂ ኣብቲ ዓመት ብጉጅለ ኣይኮንኩን ከይደ፣ ግን ብውልቂ ምስ ሳሙኤል ገብረኣደናይ ገጣሚኣ ነታ ደርፊ ዝገበርክዋ እየ ንባጽዕ። ሕጂ ዓመት ዓመት ዝኸይድ ነይረ እየ ክብለካ ደልየ። ብኣጋጣሚ እውን ንኣፍልጦ ሕጂ እውን ኣነ ደርፊ ኣዳልየ እየ ነይረ። ኣብዛ እዋን እዚኣ እውን እንተ ክኢለ እውን ሕጂ ከመይ ገይረ እቲ ግጥሚ ቁሩብ፣ እቲ ግጥሚ ብገጠምቲ ቁሩብ ክሕግዙኒ ስለ ዝደለኹ እምበር ተወዲአያ እውን ንእንዳ ዜና ድዩ ወይ ንዓኻትኩም ሂበ ክኸይድ እየ። ምኽንያቱ እቲ ናይ ሕክምና ቆጸራ ሕጂ ነዚ ክቡር ህዝቢ ከምዚ ዓይነት ዝያዳ ሕጂ ናይ ብሓቂ ሕጉሽኒ ዘሎ እንቋዕ መጻእኩ ነዚ ክቡር ህዝበይ ተሻቒሉ ዝነበረ ክበጽሕ ብዓቢኡ ከኣ ነታ ወላዲት ኣደይ ጽገረዳ ገረሱስ ናይ ብሓቂ ዓቢ ቅሳነት ክኾና ኢለ መጽየ ነዚ ሰለስተ ሰሙን ንወርሒ እዮም ዕድል ሂቦምኒ። ኣብ ጥዕናይ ምሉእ ምሉእ ጽቡቕ እየ ዘለኹ ጥራይ ዘይኮነሲ ብሕጂ እውን ዘሻቕል የብለይን። ግን ኩሉ ግዜ እቲ ናይ ሕክምና መደባት ስለ ዘይወዳእኩ እንደገና ቅድሚ ባጽዕ ዝኸይድ ዘለኹ። እቲ ዝገርመካ ሕጂ ብዚ ከለኹ ቴሌፎን ገይረ ነይረ ክቕይሩለይ እታ ናይ ሕክምና ዕለት ድሕሪ ዕለት 9 ክገብሩለይ ሓሲበ ኣይተኻእለን። ሕጂ ብኣጋጣሚ ምስ ደርፊ እውን ክገብር ኣብኣ ሓንቲ ጓይላ ገይረ ክቐርብ ከም ፕሮግራም ነይርኒ፣ ግን ኣይሰለጠንን። ብንዮ ክትመጽእ ኣለካ ተባሂለ እምበር ዓመት ዓመት ኣነ ንባጽዕ ባጽዕ ክኸይድ ከለኹ ፍሉይ ነገር እዩ ዝስምዓኒ ጥራይ ዘይኮነስ በቲ ቀደም ንትግራይ ክንሓልፍ ከለና ዘስተማቐርክዎ ንፋስ ልክዕ ኣብቲ እዋን እቲ ውዑ ዝነበረሉ ልክዕ ሕጂ ካልእ ጠሊ እዩ ዘሎ፣ ካልእ ህይወት እዩ ዘሎ። ምስቲ ኩሉ ኩነታት ኣብዛ እዋን እዚኣ ኸኣ ዓብዪ ድሌት ነይርኒ ክሳተፍ ግን ኣይተኻእለን እምበር ብጣዕሚ ዓመት ዓመት ተሪፈ ኣይፈልጥን እየ። መንጎ ኣስመራ ባጽዕ ዓቢ መስመር በጽዋር ተኽቲኹ ንኸይደፍር ዕልል ድበልካሉ ንስክህጠር ዕልል ድበልካሉ ንስክህጠር ኣይትብሉለይ ዶ ባጽዕ እዩ ዘሎ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣሎ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ ኣይትብሉለይ። ዋላ ሚካኤል መሃጽዮን ጀንደ ኣብ ኣሜሪካ ድዩ ዓዲ ጥልያን ኮለና ሓደ ግዜ ኣናውንስ ክገብር ከሎሲ እነግረና ነይሩ። ነፍሲ ወከፍ ደራፋይ ኩሉስ በብሓደ እንታይ ኢኹም ክትኮኑ ባዕልኻትኩም እስኪ ሕሰቡ። ናይ መን ክትትክኡ ኢኹም ትደልዩ? ብኸመይ መንገዲ ኢኹም እዚ ሒዝኩሞ ዘለኹም ሞያ ክትቅጽልዎ ትደልዩስ? ከምኡ ሓተና ነይሩ። ካብተን ኣነ ዝበልክወን ሓንቲ ነይራ። ኣነ ደርፊ ኣቶ ብርሃ ሰጊድን ክቡር ስዉእ ወዲ ገብሩ እዚ ናይዚኦም ኣብቲ ስታይል ናቶም ሒዘ ስለ ዘለኹ ኣነ ካብ ሕጂ ክራር ኣቶ ብርሃ ሰጊድን ናይ ወዲ ገብሩ ንህይወተይ ክሳብ ዘለኹስ በእን እየ መልክዕ ዘለኒ በእን እየ ኸኣ ስታይል ዓብየ እሞ ኣነ ኣምላኽ እንተልየ ኩሉ ግዜ እዚ ናቶም ስታይል ምስ ክራረይ ነዚ ናቶም ክትክእ ኣነ ሓደራ ኣለኒ ሕድሪ ኣለኒ ኢለ ተዛሪበ ነይረ። ይኸይድ ከማይ ኢኻ እገብር እየ ዘለኹ ከምኡ ክሳብ ሕጂ ሓንቲ መዓልቲ መሊቋትኒ ህዝቢ ኤርትራ ትብል ደርፊ ገይረስ ኣብ እንዳ ዜና ክሊፕ ክገብሩዋ መጺኦም። ደሓር ጸዊዖምኒ፣ ብዘይ ክራር እስኪ እዚኣ ክፍትና እስኪ ገለ ኢለ። ሕጂ ዝገርመካ ግን ሓደ ነገር ኣሎ። ብዘይ ክራር ክደርፍ ከለኹ፣ እዛ ሓንቲ ኢደይ ስንክልቲ ኮይና እያ ትተርፍ። የብል፣ ስቕ ኢላ እያ ትንቀሳቐስ። እንድሕር ክራር ደይብለይ። ግን ክፍትን ኢለ ሽዑ እዋን። ደሓር ምስ ኣበየትኒ በትሪ ሃቡኒ ኢለዮም፣ ከምዚ በትሪ ዝኾነ ትተሓዝ ኣብዛ ኢደይ። ሕጂ እቲ ልምዲ እዩ። ስለዚ ባዕሉ እቲ ልምድኻ እውን መልክዕካ ነግረካ እዩ። ስለዚ ንዓይ ካብ ኣነ ንዮ እታ ሳይ ምስ ገበርኩዋ ክልተ ምስ ኣቕረብዎን ሓንቲ ብዘይ ክራር ካብ ኩሉ ህዝቢ ወዲ ትኹል ሎሚ ተጸሊልካ ጥራይ ኢሎም። ሕጂ ንስኻን ኢኻ ብምንም ተኣምር ካልኣይ ዘረባ ደይብላ ተመሊሸ ምስ ክራር እየ መሊአያ። እታ ምስ ክራር እየ ከኣ ህዝቢ ኤርትራ ትብል ትኸይድ ኣላ እሞ መልክዕካ ኩሉ ግዜ እንታይ እዩ እቲ ህዝብኻ ዝለመዶን እቲ ኦዲየንስካ ናይ ብሓቂ ዘልመድካዮን ጌርካ ክትከይድ መዘና የብሉን። ከምዚ ሓንቲ ደርፊ ለሚድካዮ እሞ ክደርፋ ጸኒሑ እንድሕር ክልተ ግጥሚ ቀይርካላ ሕዲሰልካ ዝገግያ ነታ ደርፊ ንዓኻ ከኣ ገግየካ እዩ እቲ ህዝቢ። ስለዚ በቲ ዘልመድካዮን ክቡር ባህሉን ክቡር መንነቱን ክትከይድ ከለኻ ግን ንዘለኣለም ክቡር ኢኻ፣ ክቡር ህዝቢ ኢኻ ደለና። በዚ እየ ዝፈልጣ። ስለዚ ኣይገድፋን እየ እሞ ኩሉ ግዜ ብክራር ክኸይድ ከለኹ ሙቐት እዩ ዝስምዓኒ። መንጎ ኣስመራ ባጽዕ ዓቢ መስመር በጽዋር ተኽቲኹ ንኸይደፍር ዕልል ድበልካሉ ንስክህጠር ዕልል ድበልካሉ ንስክህጠር ኣይትብሉለይ ዶ ባጽዕ እዩ ዘሎ ኣይትብሉለይ። ዘስተምሃር እዩ ዘሎ ኣይትብሉለይኒ። ኣይትብሉለይ ዶ ባጽዕ እዩ ኣትዩ ኣይትብሉለይኒ። ኣይትብሉለይ ዶ ዘስተምሃር እዩ ዘሎ ኣይትብሉለይኒ። ሰመረ ገብረእግዚኣብሄር። ኦኬ፣ መጀመርያ እንኳዕ ብሰላም መጻኻ ክብሎ ደሊ። ኣሜን፣ ኣሜን፣ ኣሜን። ብጣዕሚ። ኣኸለኹ ኸኣ፣ ኣንታ ረሓ ጅግንነት ገባሪ ቅያ፣ ሃገር ብልምዓትካ እምበር ሓምላይ ቀይርካያ በለለይ። ሰይ። ጽቡቕ፣ ጽቡቕ፣ ጽቡቕ። መጀመርያ ሓሪሙ ምስ በልናዮ ትብል ብጣዕሚ ሓዘን ተሰሚዕና ነይሩ። ብኸመይ ግን ክከታተለኩም ቀንየ ብጣዕሚ ከኣ ተሓጒስና። እንኳዕ ብሰላም መጻኻ፣ እንኳዕ ከኣ ናብዚ ናይ ራህዋን ናይ ተስፋን ናይ ብሓቂ ሰላም መጻኻ በለለይ። ክብረት ይሃበለይ። ሄለን እበሃል። መጀመርታ እንኳዕ ብሰላም ብጥዕናኻ ናብ ዓድኻ መጻኻ ክብሎ ደሊ። ኣሜን፣ ኣሜን። እንኳዕ ብሰላም ጸናሕኩም። ቀጺለ ድማኒ እዚ ትገብሮ ዘለኻ ዝያዳ ብሕጂ እውን ክትቅጽሎ ዝያዳ ይደሊ ማለት እዩ። ኣጆኺ። ካልእ ብጣዕሚ ዘድንቐካ፣ የመስግነካ፣ ብጣዕሚ ንፉዕ ደራፋይ ናይ ሃገርና ክብለካ ደሊ። ብጣዕሚ ጽቡቕ። የቐንየለይ ሄለናይ። ዕድመን ጥዕናን ክሃብካ ንብሕጂ እውን። ኣሜን። ኣነ ኣቶ ብርሃን እዮብ ካብ ንዞባ ሳሕል ምምሕዳር ከባቢ ጨጓራ ዓዲ ሕሽኮ። ወዲ ትኹል እንኳዕ ደሓን መጻኻ በሎ። እንኳዕ ደሓን ጸናሕኩም። ተሰሚዕና ነርና ብጣዕሚ ብቐዳማይ። እንኳዕ ደሓን ጸናሕካ። ብጣዕሚ ተሓጒስና ብጣዕሚ። ሰይ፣ ጽቡቕ፣ ጽቡቕ፣ ሓጎስ ኩልና። ደርፍኻ ዝሰማዕ ከለና እቲ ሰብ ህሉዋት ዋላ እቶም ዝኸዱ ኣሕዋትና እውን ከም ህሉዋት ጌርና ኢና ንሓስቦም ዝገርመካ። Thank you፣ ብጣዕሚ። የቐንየለይ። ክብረት ይሃበለይ። ቀጻሊ የራኽበና። Thank you። መንጎ ኣስመራ ባጽዕ ዓቢ መስመር፣ በጽዋር ተኽቲኹ ንኸይደፍር። ዕልል ዝበልካሉ ንስከበር፣ ዕልል ዝበልካሉ ንስከበር። ኣይትብሉለይ ዶ ባጽዕ እዩ ዘሎ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣትዩ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ሃገር ገረዝግሄር ይበሃል። ከመይ ኣለኹም? ወትኹም እንኳዕ ደሓን መጻእካ፣ እንኳዕ ደሓን ጸናሕካ። ፈትዎ ኣያና ሰማዕና። እንኳዕ ደሓን ወትኹም ጸናሕካ። ናይ ብሓቂ፣ ናይ ብሓቂ ሓደ መዓልቲ ብኣካል ረኺበ ነይረ። ብጣዕሚ ዋላ ምቕሉልነቱ፣ ትሕትንኡ ናይ ብሓቂ እዩ ደስ ዝብለካ። ናይ ወትኹም ከኣ ልዕሊ ኩሉ ኣነ ካብዞም ዳሕሮት ወለዶ እየ ማለት፣ ወትኹም ነያታትና በቲ ደርፍታቱ ኣቃሊሱ ኣሕዋትና፣ ዓበይቲ ኣሕዋትና፣ ንሕና እውን፣ ኣነ እውን ሓደ ካብኦም፣ ካብቶም ናይ ወትኹል ጎበዝ ተሻሞ ሰሚዖም ሻምናይ ዙርያ ጎዮም ዝኸዱ፣ ሻሞ ኢለ ዝኸድኩ እየ። ኣንበሳ፣ ኣንበሳ ሕጂ ዝሓወይ። ወትኹል ሓወይ፣ ናይ ብሓቂ ህዝቢ፣ እቲ ክብርኻ፣ እቲ ዝገበርካዮ ነዚ ሃገር፣ ነዚ ህዝቢ፣ ኣብ ህዝብኻ ርኢኻዮ፣ ካብዚ ዝዓቢ ክብሪ የለን። እዚ ህዝቢ ብሓቂ፣ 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 ተሻቒሉ፣ ብሓቂ። ሓሚሙ፣ ኩሉ፣ ሎሚ ኸኣ ነዛ ዓመት እዚኣ ኸኣ ናይ ብሓቂ ወትኹል፣ ክሒሳትና ድምጽኻ ሰሚዕና፣ ኩሉ ህዝቢ ተሓጒሱ፣ ሓጎስና ወሰን የብሉን፣ ዋላ ብቓላት ክንገልጾ ኣይነብልን ኢና። ኣያና፣ ንስኻ ቅርሲ ኢኻ፣ ገና ካልእ ኢና ንጽበ። ሕጂ ኸኣ ካባኻ፣ ደርፍኻ ኩሉ ግዜ ሓወልቲ እዩ፣ ሓወልቲ እዩ ንዓና፣ ንኩሉ ግዜ ንዓና፣ ነዞም ዳሕረዎት ወለዶ፣ ነቶም ድሕሪና ዝመጹ ወለዶ፣ ነቶም ኣያታትና፣ ንኩሉ ዝውክል እዩ። ወትኹል ሓወይ፣ ደው በለልና፣ ዕድመን ጥዕናን ሃብካ ኣያና። ኣሜን፣ ኣሜን፣ ኣሜን። ናይ ብሓቂ፣ ናይ ብሓቂ ወትኹል ሓወይ፣ ሕጉሳት ኢና። ኣሜን። የቐንየልና፣ ዕድመ ንኤርትራና፣ ዕድመ ኩሉ። ብሓቂ። ወትኹል ሓወይ፣ የቐንየልና፣ የቐንየልና፣ ደው በለልና። ወትኹል መጀመርታ እንኳዕ ከምዚ ኢሉ ናብ ህዝብኻን ናብ ሃገርካ መለሰካ። ኣሜን፣ ኣሜን። እንኳዕ ብሰላም ጸናሕኩም። ብሓቂ። ወዲ ትኹል ናይ ብሓቂ ካብቶም ዘድንቖን ዝፈትዎን ደራፋይ እዩ። ኣነ ብጣዕሚ እየ ናቱ ምስ ሰማዕኹ ናይ ካልእ ከማን ዝስማዕ ኮይኑ ይስማዓኒ ነይሩ። ብሙሉእ ብሙሉእ ናይ ሜዳ ናቱ ኩን ዋላ ናይ ድሕሪ ናጽነት እቲ ሰሪዕካ ዘይምኖ እዩ በቃ ናቱ። ዋላ ንመዋእሉ እውን ከም ናይ በዓል በረኸት፣ ናይ በዓል የማነ ባርያ፣ ሰሚዕካ ዘይትመኖ ናይ ወዲ ትኹል ብሙሉእ፣ ብሙሉእ። ክብረት ይሃበለይ። ብጣዕሚ፣ ብጣዕሚ እየ ዝፈትዎ። ሕጂ ኸዓ ሙሉእ፣ ሙሉእ ጥዕና ግበረሉ፣ ሙሉእ ሓጎስ። ኣሜን። ጸሎት ናይ ህዝቢ ኤርትራ። እንኳዕ ሓጎሰካ፣ እንኳዕ ጥራሕ ናባና ሓወሰካ። ሃብታም፣ ከመይ ቀኒኻ? ወዲ ትኹል መጀመርታ እንኳዕ ኣቦ ደቅኻ ገበረካ። ኣሜን፣ ኣሜን፣ ኣሜን። ኩሉ ዝከኣል ኣምላኽ እንኳዕ ከምዚኣ ኢልካ ኣብ ሬድዮ ሰብ ምስ ሰብ ተራኸብካ። ብሓቂ፣ ብሓቂ። ዕድለኛ እየ። ሕጂ ኸዓ፣ እወ፣ ናይ ብሓቂ፣ ናይ ብሓቂ ዕድለኛ እየ። እዛ ዓንተወይ ሰሚዐ ኬድካ ብሓጎኻ ክትምለስ ከኣ ሙሉእ ተስፋ፣ ሙሉእ ጸሎት ክንገብረልካ ኢና። ኣሜን፣ ኣሜን። እወ፣ ሕጂ እቲ ወዲ ትኹል ናይ ብሓቂ እቲ ኣብ ነፍሲ ወከፍ ዜጋ ኣብ ደሙ ዝኣተወ እዩ። ነፍሲ ወከፍ ኤርትራዊ። ሓንቲ ትድርበ ደርፊ ናይ ወዲ ትኹልሲ ኣላ ዝብል ሰብሲ የለን። ኩሉ ደርፍኻ ጥዑም እዩ፣ ግጥምኻ ጥዑም እዩ፣ ናይ ብሓቂ ቃናኻ ድምጽኻ ጥዑም እዩ። ክብረት ይሃበለይ። ብጣዕሚ፣ ብጣዕሚ። ሕጂ ኣነ እንታይ ድብል፣ ኣብታ ቀዳመይቲ ቅድሚ ሕጂ ናብ ኢንተርቪው ዝገበርካሉ፣ እታ ምድጋም ትበሃል ዜማ፣ ንዑ ኣነ ክትህሉ የብላን እየ ዝብል። ናይ ብሓቂ። ሕጂ ይከኣሎ ትብል፣ 88። እወ፣ እወ። ሕጂ ድገማ እንተ ትበሃልሲ ከመይ መጸት ትብል? ኣነ ከምቲ ሽዑ ዝነበረ ድምጺ ክመጽእ ኣይክእልን እዩ። ሃራይ ክትደርፎ ትኽእል ኢኻ፣ ግን እቲ ኣብ እዝኒ ሰብ ዝኣተወ እሱ እዩ። ለሚ፣ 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 ናይ ሽዑታት ዝነበረ። ሕጂ እዚ ብንጹር ብሉክ ኣብ ሰነድ ተቐሚጡ ክነብር ክኽእል ኣለዎ። ተሪኢካ ከምዚ ዛራ እንዲ ናትካ ውፅእ ክንጽበየካ ኢና። ከምዚ ዛራ ውዕጅ። Thank you፣ ዝሓወይ። ዛራ ኢኻ ንስኻ። ሕጂ ዝውዳእ ዜማ ይብልካን፣ ዝውዳእ ግጥሚ ይብልካን፣ እቲ ድምፅኻ እውን ኣሎ እሞ ንበረልና። ኣሜን፣ ኣሜን፣ ኣሜን። ኣድሊ፣ ብደሓን ተመለስ። ኩልና ብሓባር። ሓዊኻ ምስ መጻኻ ኸኣ ከምዚ ክንራኸብ ኢና። ክቡር ሰብ። ኣረ፣ ቻው፣ ቻው። ክብረት ይሃበለይ። መንጎ ኣስመራ ባጽዕ ዓቢ መስመር፣ በጽዋር ተኽቲኹ ንኸይደፍር። ዕልል ዝበልካሉ ንስከበር፣ ዕልል ዝበልካሉ ንስከበር። ኣይትብሉለይ ዶ ባጽዕ እዩ ዘሎ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣትዩ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። እንቋዕ ደሓን መጻእካ፣ እንቋዕ ደሓን ኣስማዓና። ተኽለ በሃል፣ ምናልባት ድምጽኻ ክስማዕ ከሎ ኣብዚ ቅድሚ ግንባር ኮፍ ተልካ፣ እወ። ከምዚ ካብ ሃደን ኣቋሪጹ ዝጸንሐ ነብሪ እሞ ኣጽፋሩ እምበር ኣይረአን እዩ። ኣብ ሃደን ህደል እዩ። እንድሕሪ ኣብዚ ቅድመ ግንባር ድሕሪ ኮፍ ኢልካ ከኣኒ ኣጽፋርካ ከምዚ ክሃድን ዝደለየ ነብሪ ዋላ ከሊእካ ጸኒሕካ እዩ ዝመጽእ። እቲ ድምጽኻ ክስማዕ ከሎ እቲ ደርፍታት ናይ ቀደም ማለት እዩ። ዋይ፣ ክብረት ሃበለይ። ክብረት ብሓቂ፣ ብሓቂ ሃበለይ። ድምጺ፣ መርሓባ። እንቋዕ ደሓን መጻእካ፣ እንቋዕ ገጽ ዓድኻ ኣርኣየካ። ምሉእ ጥዕና ግበረልካ። ተወረደ ዳንኤል ተልዩ ከኣ እስኪ ሰላም በሎ። ኧረ፣ ክብለልካ፣ ክብለልካ። ኧረ። መጀመርያ እንቋዕ ብደሓን መጻኻ ትኹን። እንቋዕ ብደሓን ጸናሕኩም። ግርም፣ ግርም። ዑቕባ ዓንደ ብርሃን ይበሃል። መርሓባ። መጀመርያ ከም ዝበልኩኻ፣ ብሰላም መጻኻ። እቲ ኣጋጢሙ ነበረ ሕማም ንምሉእ ህዝቢ ኤርትራ እዩ ሻቒሉ ነይሩ እሞ፣ ናይ ብሓቂ፣ ናይ ብሓቂ። ከምዚ ኢልካ እንቋዕ ተመሊስካ። ቃለ መጠይቕ ክትገብር ከለኻ እሞ ኸኣ ምስቲ ህያው ድምጽኻ ናይ ቅድም ብጣዕሚ ኢና ነመስግን። እሰይ። ንኣምላኽ ነመስግኖ። ጽቡቕ፣ ጽቡቕ፣ ብጣዕሚ። ምኽንያቱ ትርግታ ናይ ህዝብና፣ ትንሳኤ ናይ ባህልና እንተበልና ካውን ክብረት ናይ ይሃበለይ፣ ክብረት ይሃበለይ። ክቡር፣ ክቡር ሰብ ብሓቂ። ስለዚ እንቋዕ ደሓን መጻኻ። ሕጂ ተመሊስካ እውን እቲ ካብኡ ንላዕሊ ሓዊኻ ክትመጸና እሞ ኣብ ኣስመራ ከተጻውተና ብሃንቀውታ ንጽበ። ሕራይ እሞ የቐንየልና። መንጎ ኣስመራ ባጽዕ ዓቢ መስመር፣ በጽዋር ተኽቲኹ ንኸይደፍር። ዕልል ዝበልካሉ ንስከበር፣ ዕልል ዝበልካሉ ንስከበር። ኣይትብሉለይ ዶ ባጽዕ እዩ ዘሎ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣትዩ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ምድጋም ኣብ ዝመጽእ ዘሎ ወለዶ ሓንቲ ኸኣ እታ ዝበላ መን ሽሙ ምድጋም፣ ዋላ ከም ደራፋይ ኣነ ናተይ ደርፊ ኮይኑስ ክደግሞ ከለኹ፣ በቲ ናይ ቀደም ድምጺ ኣይኮነን ዝድገም። እቲ ናይ ቀደም ከኣ ኣብ እዝኒ ሰብ ኣሎ። ክልተ እየን ከም ዝርድኣኒ። እንታይ ይመስለካ? እዚ ገፊሕ እዩ። እቲ ገፊሕ እንታይ እዩ? ሓቁ እዩ። ኣነ ንኣብነት ይከኣሎ የምጽእዋ። ሓቁ እዩ። ይከኣሎ ከምቲ ናይ ቀደም ክደግማ ለካ ኣይክእልን እየ። እቲ ስምዒት፣ እቲ መቐረት ላህጃ ዝበሃል ኣሎ ናይ ተደራርፋ። ኣብታ እዋን እቲኣ ኣነ ኣብ ኣፍዓበት ኮይነ ክደርፋ ከለኹ፣ ዓዲ ሽሩም ታንኪ ምስ ለኮታ ክብል ከለኹስ፣ ኣብኡ እየ ነይረ። እተን ታንኪ እንዳነደዳን እንዳተቓጺለን እንዳተኸኻን፣ መቓብር ናይ ብጾተይ እንዳረእኹን፣ እሞ እቲ ጅግንነቱ ኸኣ ሓደ ታሪኽ ገይሩ ሕለፉ ዝበለና ተኣምር፣ እዚ እየ ዝርኢ ዘለኹ ኣብቲ እዋን እቲ። ስለዚ ንድምጸይ ጨርሽ ኣነ ይከታተሎ ወይ ከኣ ይምእዝዞ ኣይነበርኩን፣ ባዕሉ እዩ መጺኡ። እቲ ባዕሉ ዝመጽእ ዜማን እቲ ባዕሉ ዝመጽእ ላህጃን ናይ ድምጽን ከኣ እቲ ባህርያዊ ህይወት መግለጺ ናይቲ ጅግና ህዝባዊ ሰራዊትና፣ እቲ ጅግና ተጋዳላይና ናይ ብሓቂ መስዋእቲ ነዛ ሃገር ዕምባባን ብርሃንን ዝሃበ ኣብ ቅድመኻ እዩ ዝቕጀለካ። ስለዚ ነቲ ሽዑ ዝነበረ ህሞት ኣይኮነንሲ ወተሃደራዊ ክዳን ሽዑ ንመልሶ ዝነበርና ኣብዚ እዋን እዚኣ ሕጂ ሲቪል መልሻ ክኸይድ ከለኹ ነንበይኑ እዩ። ስለዚ ብፍላይ እንታይ እያ ተሰማሚዐ እየ ምስኡ ሰማዒ። ኣነ ሕጂ ክደግሞ እውን ኣይደልን እየ፣ ክድገም እውን ኣይድግፎን እየ። ሓንቲ ነገር ግን ኣላ። ከም ኣብነት ክበካ ፈጨው ትብል ኣላ ናተይ ቀደም ዝመላእናያ፣ በዓል በረቐ ዝመልእዋ፣ በዓል የሴፍ። ክሳብ ሕጂ እቲ ምላእቲ ንዕኡ ዘርክብ ኣመላልኣ የለን። ብኣይ ማለት እዩ። ከም ናተይ ኣረኣእያ ማለት እዩ። ኣብ ዝኾነ ጓይላ ክውላዕ ከሎ፣ ዋላ ኣብ ደገ ወጻኢ ሕጂ ኣብ ዝኾነ መኪና እዩ ዘሎ። እንታይ ዓይነት ኣመላልኣ እዩ እቲ ምላእቲ? እቲ ዝገበርናዮ ኣተሃራርማን እዞም ኩሎም ጉጅለ ምሳይ ኮይኖም ኣባላት ባህሊ ሆ እንዳበልና ንገብሮ ነበርናሲ፣ ሕጂ ክትሰምዖ ከለኻ ኣብኡ ኢኻ ትምለስ። ስለዚ እንታይ እዩ ቁሩብ ኣብቲ ገለ ገለ ጽቡቕ ክትሐድሶ ዘለካ ኣሎ፣ ኣብቲ ገለ ከም ታሪኽ ኣብ ሰነድ ተቐሚጡ ከምዚ ሕጂ ከድሊ ከሎ፣ ምኽንያቱ እቲ ናይ ቀደም ዝጸንሐ መምስቲ መድረኻት ዝጸንሐ ደርፊ እዩ። ንርእሰይ ተገሪመ ጸኒሐ ሕጂ። እዚ ናይ በዓል ጀንደ ዝብለካ ዝጸናሕኩ ሕጂ ኣናውስመንት ዝገበሮ። ስለዚ እቲ ምድጋም ምናልባት እንታይ ኢና ንብገሰሉ ወይ እንታይ እየ ድብገስ ብወገነይ ናተይ ክዛረብ፣ እቲ ኣመላልኣ ናይ ቀደም ድኽን ክብል ከሎ ክጠፍእ እውን ስለ ዘይብሉ እቲ ደርፍን ግጥምን ዜማን ደጊምካስ ከመይ ናይ ብሓቂ ኣብዚ ሕጂ መጺኡ ዘሎ ቴክኖሎጂ፣ ኣብዚ ሕጂ ናይ መጺኡ ዘሎ ብፍላሽ ድዩ፣ እዚ ሕጂ መጺኡ ዘሎ ኮታ፣ ቀደም ኣውድዮ እዚ ኣናሎግ ክስታይ እዩ ነይሩ። ኣብዚ ናይ ሕጂ ግን ብንእሽቶ ነገር ሒዝካዮ ትኸይድ እዩ ኮይኑ ዘሎ። እቲ ሲዲ፣ እቲ ካሴት፣ እቲ ገለ ዝበሃል ተሪፉ፣ በዚ ሕጂ ዘሎ ምዕቡል ዝኾነ ነገር ከም ሰነድ ከተቐምጦ እንተደይ ኮይኑ፣ ከም ስምዒት ንህዝቢ ግን ኣብዛ ዝበላ እሰማማዕ እያ ንሕጂ። ካልኣይ ክድገም የብሉን። ግን ትመላላእና ጉያጉያ ስለ ዝነበረ እቲ ቀደም ገለገለ ደርፊ ንዕኡ ከም ዘለዎ ግጥሚ ምትንካፍ ማለት ግን ንባህልኻ ምትንካፍ ማለት እያ። ኣነ ከምኡ እየ ዝሪኦ። ምኽንያቱ ኣብ እዝኒ ሰብ እዩ ዘሎ። ስለዚ እዛ ዝበላ ብኸምዚ ዓይነት ኣረዳድኣ ገሊጸያ ክኸውን ተስፋ ገብር፣ ብኸምዚ እየ ዝሪኣ ኣነ ሕጂ። እቲ ድኽም ዝበለ ንሰነድ ኢልካ ክትገብሮ እንተ ደይኮንካ እምበር፣ ንላህጃ ስምዒት ኣብ ህዝብኻ ትሕሉ ከም ዘለኻ ፍለጥ። ምኽንያቱ ኣይድገምን እዩ እቲ ታሽሙ። ስለዚ ብኸምዚ መንገዲ ርኢኻ ክትከይድ ኣነ እሰማማዓላ። እቲ ናይ መን ሽሙ፣ እቲ ክድገም፣ እቲ ጽቡቕ ኣመላልኣ ዘሎ ከም ዘለዎ ክጸንሕ፣ እቲ ድኽም ዝበለ ግን ብኡ ከይጠፍእ ነንበይኑ እዩ። ከበሮ ድራም ማሽን፣ ከበሮ ቀደም ንገብራ ነበርና፣ ድራም ማሽን ምስ መጸት እኮ ጠቓዒት ገዲፍናዮ። ኣይናይ ስለ ዘሞቖና ኢና ድራም ማሽን። ከጣቕዓልካ ዝኽእል ከሎ ዶ ተልካ ከጣቕዕ ዝኽእል የለን ሎሚ። እንታይ ደኣ፣ እታ ድራም ማሽን እንተልያ ኩሉ፣ ኩሉ እንታይ እዩ። ከበሮናን ዕልልታናን ዕምባባናን ቀደም ግን ነብሱ ዝኸኣለ ቅዲ ኣለዎ። ግን ከምኡ ኣሎ ድዩ? ኣይኮነን። እምበር ድራም ማሽን፣ ፍጹም ድራም ማሽን ትበሃል ምስ ኣበላሸወትና ነዚ ባህልና ናይ ብሓቂ ካልእ ብልሽት ዘምጻልና የለን። እዚኣ ብኸምዚ ዝረዳእ መቸም ትርድኣኒ። ካልኣይቲ እታ ምድጋም ትበሃል ብደራፋይ እያ። ደራፋይ ኣነ ናይ ኣቶ ብርሃ ሰጊድ፣ ናይ ወዲ ገብሩ፣ ናይ ባህር በረኸት መንግስተኣብ፣ በዓል ዑስማን፣ እዚ ደርፊ እንዳገበርና ኢና ንሕና ዓብዪ ሞያ ኣጥሪናዮ ዘለና። ወለዶኻ ኩሉ ግዜ ትሕተኻ ዘሎ ናትካ እንዳገበረ ክኸይድ ባህርያዊ እዩ። ናትካ እንዳሰርሐ ክኸይድ ንደስ ዝበሎ ደርፊ ክደርፍ ባህርያዊ እዩ። እዋን ደምጾ፣ ደረጃን ምዕባለን ግዜን ደምጾ ነገር ግን ኣሎ። መምስ መድረኹ ዝኸይድ እዋን ኣሎ። ኩነታትና እንዳዓበየ እንዳማዕበለ፣ 75፣ 76፣ 77 እንዳለ፣ ኣብ 2010፣ 15፣ 20 እንዳልካ ንኸዶ ዘለና፣ ነፍሲ ወከፍ ለውጥን ምዕባለን ካልእ ዓለምና እንዳተቐየረ እዩ ዝኸይድ ዘሎ። ኣብዛ እዋን እዚኣ ዋንነት ዝበሃል ኣሎ። እዚ ዋንነት እዚ ግን ናተይ ዋንነት ዋንነተይ እዩ። ሓዲሩ ውዒሉ። ናተይ ማለት ከኣ ናይ ህዝበይ ማለት እዩ። ናተይ ማለት ከኣ ህዝባዊ ግንባር ማለት እዩ። ኣነ ከኣ ኣባል ህዝባዊ ግንባር እየ። ህዝባዊ ግንባር ከኣ እዩ ንዕኡ። ኣነ ክሳብ ዘለኹ ወዲ ህዝባዊ ግንባር ዋንነተይ ክትንከፍ ኣይድግፎን። ድላዩ ክደርፍ እቲ ከምቲ ኣነ ዝዓበኾ ክዓቢ ንእሽቶ ዘሎ ምሳይ ከኣ ጽቡቕ። ድላዩ ክደርፎ፣ ኣብ መርዓ ድዩ፣ ኣብ ዝተፈላለየ እንጆይ ክገብሮ ድዩ፣ ናይ ዝፈትዎ ደራፋይ ወዲ ትኹል ድዩ፣ ደራፋይ ፍሒራ ድዩ፣ ደራፋይ ጓል ኣንከረ ብርሀት ኣንከረ ድያ፣ ታንኪ ድዩ፣ ወዘተ። እዞም ናእሽቱ ደረፍትና በብዘለዎ ነገራት ጌርካ ክትደርፍ ዝጸንሐ እዩ። ኣብ ዲጀ ይመጽእ፣ ኣብ ገለ ምዝንጋዕ ይመጽእ፣ ክትገብር ትኽእል ኢኻ። እቲ ጸገም መጺኡ ዘሎ ሕጂ ግን ኩሉ ግዜ ኣብ ሸቐጥን ንግድን ቀደም ኣይንፈልጥ ኢና። ህዝባዊ ግንባር ኮልና ንሕና ንግድን ሸቐጥን ዝበሃል ኣይንፈልጦን ኢና ኔርና። ኣብዚ እዋን እዚ ግን እንታይ ይመጽእ ሕጂ? ኩሉ ግዜ እቲ ዋንነት ሰብ ይነብረሉ፣ ናይ ምንባር ሕቶ ተጠቒሙሉ ይመጽእ። ኣነ ዋንነተይ ከሎ ሕጂ እንድሕሪ ኣምጺኡ እዚ እዋናዊ መጺኡ ዘሎ ናይ ብሓቂ ኣብ ክሳይካ ሰቒልካ ነብስኻ ብናይ ካልእ ጌርካ፣ እዚ ግን ብመሰረቱ በለጽ ጥራይ ዘይኮነስ ዓቢ ስርቂ እዩ። ብሕጊ ዓለምና ንሕና ሳላ ህዝባዊ ግንባር ሙሉእ ዓለም ስለ ንፈልጥ፣ ንእሽቶ ዜማ ካብ ሓንቲ ዜማ እንድሕር ሰሪቕካ፣ ኣብ ጥልያን ኣነ ዝፈልጦ ኣሎ፣ ናይ በዓል ሎኒ ዝበሃል ደርፊ ኣሎ፣ ብንእሽቶ ዜማ ወሲድለይ ተባሂሉ ክንደይ ሚልዮናት ዝተቐጽዐ ኣሎ። ከም ታሪኽ በዓል ኣለምሰገድ ተስፋይ፣ በዓል መንግስተ ሰማይ ዋርሶ ጻዕዲ ባህታ ዝነግሩና እውን ኣሎ። ክንደይ ደረፍቲ ብኸምኡ መንገዲ ክንደይ ነገር ዝቕጽዑ፣ ንንእሽቶ እየ ዝነግረካ ዘለኹ። ኣብዚ ግን ዋላ ህዝባዊ ግንባር፣ ናይ ውድብ ናይ ህዝባዊ ግንባር ይኹን፣ ኣነ እኮ ወዲ ህዝባዊ ግንባር ህይወተይ ክሳብ ዘለኹ፣ ጥዕናይ ክሳብ ዘለኹ፣ ክደርፍ ክሳብ ዝኸኣልኩ ዋንነተይ እዩ። ስለዚ ብኸምዚ ዝረዳኣ ከይረአ መታን፣ ኣብ ድለይ ኢንጆይ፣ ኣብ ድለይ ምዝንጋዕ ንህዝቢ፣ ናይ ህዝቢ እዩ ክገብሮ፣ ናቲ ኣነ ከዓ ወዲ ህዝቢ ስለ ዝኾንኩ ኖርማል እዩ። ክሸጠሉ፣ ክጥቀመሉ፣ ክበልዓሉ፣ ክሰርቀሉ ግን ጌጋ። ኣብዚኣ ጥራይ እያ ተቃውሞ ዘለትና ኣነ ንርእሰይ። እምበር ኣነ ዝገበርኩ፣ ኣነ እንድሕር ገሸ፣ ዋ፣ ብድሕረይ እምበር የዘናግዓለይ ህዝበይ፣ ነቲ ዘለመድክዎ ህዝቢ ይሕጎስ እምበር ኣነ ጽቡቕ ገይረ። ሕጂ ኩሉ እቲ ዓለም ተቐይሩ ስለ ዘሎ፣ ኣብዚ ደኣ ክንጥንቀቕ ኣለና እምበር፣ ናይ ግድን እምበር፣ ወለዶና ደኣ ብምንታይ እሞ ተካእ ክንገብር? ምውራስ ዝበሃል እኮ ኣሎ፣ ከነውርስ ኣለና። ግን ኣበይናይ እንተልካ፣ ኣብ ክሊ ናይዛ ዝብለካ ዘለኹ። ክብራ ተኸባቢራ እዩ ዝኸይድ። እንድሕር ኣነ፣ ዋ፣ ሓደ ሰብ እኮ ኣብ ዕርካ እንድሕር ዝሕድገካ ኮይኑ ብምንታይ ትሓርስ እስኻ? ገዛኻ እንተሕዲጉካ ኣብ እንዳ መን ትሓድር? ዋ፣ ኣብዚ እኮ ኣሎ። ፒሮኻን ጥራዝካን እንተሕዲጉካ ሰብ ኣብ ምንታይ ዝጽሕፍ? ሕጂ በዚ መንጽር ርእዩ ሰብ ኩሉ ግዜ እንተ ደኣ ተደልዩኸ ፍቓድ ዋንነት ክሓትት፣ መሰል ኮፒራይት ክሕሎ። ክጥይቕ፣ መሰል ዝኾነ። ሓንቲ ኣነ ኣላ ኩሉ ግዜ ትስምዓኒ፣ እሳ ኸኣ ኣብ ቲቪ ኤረ ናህና። ኣነ ብኣካል ከለኹ፣ ኣነ ብህይወት ከለኹ፣ ደርፈይ ብኮፒራይት ዝደረፈ ሰብ ገይሩ መድርፉ። እዚ እቲ ዝኸፍአ ነገር ዘሎ። እዚ ጨርሽካ፣ እዚ ኸኣ ብመን ንገብሮ ኣሎ? ንሕና ባዕላና። ስለዚ መሰል ኮፒራይት ክሕሎ እንተኾይኑ፣ ሰብ ክሳብ ዘሎ በቲ ዘሎ መንገዲ ጥራይ እዩ ክኸይድ ዘለዎ። ተደይ ኮይኑ፣ ክጥቀመሉ ብውልቂ ኖርማል ከዘናግዕ ኣብ ኩሉ፣ ኣብ ኩሉ ይምቀልኒ ሓደ ደራፋይ። ፍሒራ ኣብ ኩሉ ዘማች ኣብ ኩሉ ክሳብ ክገብር ኣይኽእልኒ። ኣነ ኣብ ኩሉ ክገብር ኣይኽእልኒ። በረኸት መንግስተኣብ ኣብ ኩሉ ክሳብ እንታይ ደኣ? ተደልዩ ሰብ ካልእ ንምንታይ ግን? ነቲ ህዝቢ፣ ናይ ህዝቢ ስለ ዝኾነ። ኣነ እኮ ወዲ ህዝቢ እየ። ነፍሲ ወከፍ ኤሪትራዊ እኮ ናይ ህዝቢ ዝጥቀም ዜማ ጥራይ ዘይኮነስ፣ ህዝቢ ዘኽብሮ ሰብ ከም ኣርቲስቲ ህዝቢ እዩ ንጉስ፣ ደራፋይ ኣይኮነን ንጉስ። ኣነ ከምኡ እየ ድኣምን። ክድግም እኮ ኣነ ክደግሞ ከሎ እንታይ ማለት እዩ ምድጋም? ኣነ ምድጋም ማለት እንታይ ማለት እዩ? ደጊሙ ክነግደሉ፣ ደጊሙ ክጥቀመሉ ማለትካ ድዩ? ኣነ እኮ ብህዝቢ ዘምጻእክዎ ዜማ ካብ ሰውራ ኣትሒዘ ንህዝቢ እየ ከገልግል ዘለኒ። ክጥቀመሉ እንተኾይነ ብገንዘብ ብማተርያል ከኣ ኣነ እየ ዝጥቀመሉ ቀዳማይ። ክጥቀም እንድሕር ኮንካ ንስኻ ናተይ ክትወርስ ክትካእ ተኾንካ ከኣ ብፍቓደይ መሰለይ ብናተይ ክትገብር እዩ ዘለካ። ኣነ ምኽንያቱ ናይ ህዝባዊ ግንባር እየ፣ ምስ ህዝባዊ ግንባር ኮይነ ዘማዕበልክዎ ክእለት እዩ፣ ዘጥረኽዎ ዋንነት እዩ። ኣነ ብኸምዚ እየ ዝርድኦ። ብጣዕሚ እዚኣ ዓባይ ኣርእስቲ እያ። እዚኣ፣ ኩሉ ግዜ ጽባሕ ንግሆ ንወለዶና ንዝመጽእ ናተይ ኣተሓሳስባን ርእይቶን እዩ እዚ። ምኽንያቱ እዚ ደርፍታት እዚ ክንብሎ ከለና፣ ንሕና ደቂ ህዝባዊ ግንባር ኢና ክንብል ከለና ከኣ፣ ዜማና ህዝባዊ ግንባር፣ ናይ ህዝባዊ ግንባር ክበሃል፣ ንሕና ከኣ ደቂ ህዝባዊ ግንባር ኢና። ህይወትናን ጥዕናናን ክሳብ ዘሎ ሰብ መሰል እኮ ኣሎ፣ ናይ ኮፒራይት ሕጊ እኮ ኣሎ ኣብ ዝኾነ ይኹን ዓለም። ግን እዚ ብሓደ ወስ በል ክሳብ ኣፍንጫ እሳ እያ ትመጽእ። ሰብ ኩሉ ግዜ ከብል ከሎ። ደሓር እዚ ድርሰት እዚ እኮ ገጠምቲ ኣለውና። ማዕረ ማዕረና ነዚ ዝረሃጽሉ ሰባት ኣለዉ። ማዕረ ማዕረና ዝሰርሑን ዝኣለዩናን ኣለዉ። ብድሕሪ ባይታ ኮይኖም ክንደይ ደረስቲ ኣለውና። ንኣብነት ክነግረካ፣ ሃይለ ሚካኤል ሊንጎ ዝበሃል ኣሎ። ሃይለ ሚካኤል ሃይለስላሴ። ካብቶም ኣለዉ ዝበሃሉ ናይ ብሓቂ ናይ በይኑ ፍሉይ ቅድን ግጥምን ዘለዎ ሰብ እዩ። ካልእ ሰብ፣ ንሕና እዚ በዓል ጭሩ በረኻ ቅርቅረ ትብሎ እዚ ሙሉእ ዜማታትን ደርፍታትን ሃይለ ሚካኤል ግጥሚ ዝገብሮ እኮ እዩ። ኢሳያስ ጸጋይ ዝገበሮ ማእለያ ዘይብሉ ግጥሚ ኣሎ። ሰሎሙን ከምኡ። ሰሎሙን ጸሃየ ዝብኣ እሞይ ዝዛረቦ ነበረ እዩ። እዚ እኮ ዋንነቶም እዩ፣ ናተይ ጥራይ ኣይኮነን። እዞም ዓበይቲ ደረስትና እኮ ከምቲ ብኣሞይ ዝበልኩኻ ኣነ፣ ንሕና ኢና ኣብ ግንባር ንፍለጠሉ ዘለና እምበር፣ ደረስትን ዓበይቲ ሊቃውንትን ኣለውና ድሕረና። ብማንም ዝርአ ግን በቲ ቅኑዕ ሜልኡን ናይ ብሓቂ እቲ ኣመራርሕኡን ኣካይድኡን ናይ ብሓቂ ህዝባዊ ግንባር ግን ንኹሉ ምሁር ከም ዘይምሁር፣ መሃይም ከም ዘይመሃይም፣ ጓል ኣንስተይቲ ማዕረ ወዲ ተባዕታይ ኩሉ ብማዕረ ገይሩ ጎስጒሱ ናይ ብሓቂ መሰላቱን መንገዱን ስለ ዘትሓዞ ቅኑዕ ኣካይዳ ናይ ብሓቂ ደስ ዝብለካ ክሳብ እዚ ሕጂ እዚ ብኸምኡ ስለ ዝተዓወትና ደኣ እዩ ኩሉ ሰብ ኣብ ኣፉ ሒዝዎ እምበር፣ ዋ፣ ዓለምና እኮ ንፈልጣ ኢና። ንእሽቶ ነገር ገይራ እንታይ ትብል ንፈልጣ። ስለዚ ነፍሲ ወከፍ ደበርክቶ ዘሎ ዝገብሮ ዘሎ እኮ ዋንነት ኣሎ። ኣነ ደርፊ ናተይ ጥራይ ኣይኮነን። ኦፍኮርስ ገጥም እየ ኣነ ገብር እየ የብል። ብዘይቶም በዓል ሰሎሙን ጸሃየ ብዘይ ሳሙኤል ኣደናይ ዝበሃል ኣሎ ንኣብነት። ወዲ ገብረ ኣደናይ። በዓል ሕጂ ኣነ ዝበሉ ክሊናንት ዓበይቲ ገጠምቲ እዮም ናይ ብሓቂ ሓሳባቶም ኩሉ ዝገበርዎ። ኣነ እንድሕር ዜማይ ክውሰድ ኮይኑ እኮ ምስኦም ክረኣዳእ ኣለኒ እንድሕር ዝረኽበሉ ኮይኑ፣ እንድሕር ዝጥቀመሉ ኮይነ እኮ ምስኦም እምልከቶም እኮ እዮም እዚኦም። ስለዚ ኢንክሉድ ኩሉ ብሓቢኡ ህዝባዊ ግንባር ናይ ሓባር ገይሩ ስለ ብሓደ መሰል ብሄራትና ትሽዓተ ብሄራት ብሓደ ስለ ከም ሓንቲ ኩርምቲ ስለ ዝረአየና ብኸምዚ ዓቢና ከዓ ነዚ ታሪክ እዚ ስለ ዝተፈጸመ እቲ ታሪክ እኳ እዩ ኣፍና ተሒዙና ዘሎ ሕጂ። ዘረባ ጠፊእዎ ኣይኮነን ሰብ። ስለዚ ዋንነተይ ጥራይ ኣይኮነን ብናተይ ክኸዳ በዚ እየ ዝሪኦ። ዮናስ ቀጭ ሕርሙ። ቀጭ ሕርሙ ወይ? ዋ። እንኳዕ ደሓን ጸናሕካ። እሞ እዚ ሕክምና ሃገርካ ብሰላም መጺኻ ነዞም ጉያሾ ንራኸበሉ መዓልቲ ፍጠረልና ኣምላኽ። ኣሜን፣ ኣሜን። ምስ ናሃርና ኢና ዘለና፣ ንስኻ ከዓ ምስ ናሃርና ክትረኽበና። ኣጆኻ። በፂሕ እዛ ሕክምና ዝበልኳ ግን ከምዚ ካልእ ሕማም ዝውስኽ ኣይኮነ። ሓውየ ጽቡቕ እየ ዘለኹ፣ ግን በፂሕካ ፍቓድ ሓኪም ምምላእ እያ እምበር ቅሰን ዲግዲግ እየ ዝብል ዘለኹ። ሓራ፣ ሓራ። እንታይ እንኳዕ ደሓን መጻኹም፣ እንኳዕ ደርፊ ሓንቲ ትጋብዘና። መንጎ ኣስመራ ባጽዕ ዓቢ መስመር፣ በጽዋር ተኽቲኹ ንኸይደፍር። ዕልል ዝበልካሉ ንስከይበር፣ ዕልል ዝበልካሉ ንስከይበር። ኣይትብሉለይ ዶ ባጽዕ እዩ ዘሎ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣትዩ፣ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ፣ ኣይትብሉለይ። ዳንኤል በሃል ወረደ። ኮሎኔል ወረደ። ሰላምታና በጺሓትካ እያ። በጺሓትና እያ። እንታይ መስለካ? ህዝቢ ኤርትራ ዜና ግን ንኣምላኽ ኣብኡ ኣለካ እቲ ነዚኦም ንኹሎም ኢና ነመስግኖም ለም ዝብል። ሰይ፣ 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 ሰይ። ማለተይ እዚ ወዲ ትኹልቲ ኣነ በዚ ደርፊ በዚ ገለ ኣይኮንኩን ዝፈልጦ ትቕድም ውግእ እየ ዝፈልጦ። ኣብ ዋላ ከይተኸትበ ከሎ ካብ 75 ጀሚረ ክሳዕ 77 ኣብቲ ከባቢ ስለ ዝነበርኩ ዋላ እቲ ከይተኸትበ ከሎ ሲ ኣብቲ ኲናት ኣትሞ ኣብ ኲናት ኣቲኻ ኢሎም ከዓ ሓርነት ቅልጥ ውዕሎም ተኽሊ ዓውታ ዝበሃል ቦታ ኣሎ። ካብኡ ዋላ ካብ ቤት ትምህርቲ ብሓደ ካብ ሓለዋ ሰውራን ገለመለን ለይቲ ነውፅኦ ክኾነና ኢልና። ኣብ መወዳእታ ሃድን ምስ ኣተኹ ኣብተ ሰውራና ዕበልና ምስ ወሰድናዮ ከዓ ኣባይ ተኸቲቡ። ኣብቲ ኣነ ዘለኹ ኣሃዱ መፂኡ። ሕጂ እንታይ እየ ክብል ደልየ? እቲ ኣወዳድብኡ ናይ ብሓቂ ብቆልዑ ስለ ዝጀመረ ኣብኡ ከዓ ስለ ዝዓበ ነቲ ሰውራ ህብቲምዎ እዩ ናይ ብሓቂ በቲ ናቱ ሳእሽሙ። ንዓኻ ሒዘ። ካልእ እንታይ እየ ክብል ደልየ እቲ ዮሃና ንብሎ ነዚ ዓመት እዚ ብኩሉ ብኩሉ ምስቲ መጒቱ ዝበስዕ ተዋጊኡ ዝስዕር ህዝቢ ኤርትራን መሪሕነቱን ሓቂ፣ ሓቂ። በዚ ኣወዳድባ ንኸዶ ዘለና ከይድና እዛ ትኳዕ ኣዲኣ ዝሞተት ዓየት ወያነ ጠፊእና፣ ትኹል ሓውልና። ዮሃና ንኹሉ እንከሎ ጸሎት ምእመናን ነዚ ሰውራ ዝፈቱ ወይ ነዚ መንግስቲ ኤርትራ ዝፈቱ እምበር ኩሎም እኳ ምእመናን ኢልካ ክትገልጾም እንተዘይከኣልካ ንህዝቢ ኤርትራን ንመሪሕነቱን ንወዲ ትኹል ከኣ ኣብቲ ኣወዳድብኡን ኣብቲ ሓቅነቱን መጺኡ ጸሎት ዝገብርን ንህዝቢ ኤርትራን ንሰራዊት ኤርትራን ዮሃና ጥራይ እዩ። ናይ ብሓቂ። ኣበባ ጎይትኦም እበሃል። እወ፣ ደጊመ ከኣኒ ንወዲ ትኹል እንቋዕ እቲ ድምጽኻ፣ እቲ መጋርሕ ድምጽኻ ኣብ ሃገርካን ሰምዖ ብምኽኣልና ብጣዕሚ ተሓጒስና ኣለና ወዲ ትኹል መዓረይ። ሰይ፣ ክብረት ይሃበለይ። ተሻቒልና ኔርና፣ ቆፎ ታሪኽ ሰውራ፣ ቆፎ ታሪኽ ናይ ህዝቢ ኤርትራ ስለ ዝኾንካ፣ ቆፎ ታሪኽና ከይነቃዕ ፈሪሕና ኔርና እሞ፣ እዝግኣብሄር እንቋዕ ናብ ህዝብኻን ናብ ሃገርካን ብምሉእ ጥዕና መለሰካ። ኣሜን። እወ፣ ምሉእ ሕጂ ጥዕና ኸዓ ንኹልና። ነዞም ጎረቤትና፣ ነዞም ኣብ ዘይዓቕሞም ጠንቀምቀም ዝብሉ፣ ዘይቦትኦም ዝሕዙ ጎረባብትና በቲ ዳግማይ ድምጽኻ ኣጆኺ። ብኡ ጌርካ ኣጆኺ። ክትቀጥዖምን ብኡ ጌርካ ዓቕሞም ክትነግሮምን ከኣኒ ኣጆኺ። ኣብ ዝመጽእ ደገ በጺሕካ ክንጽበየካ ኢና ወዲ። ሕራይ፣ ሕራይ። ፍስሃየ በርሀ ይበሃል፣ ወዲ ክፍላይ። ሕራይ፣ ተኽለ፣ እንቋዕ ደሓን መጻኻ መጀመርያ። እንቋዕ ደሓን ጸናሕካ ወዲ ክፍላይ። ዋይ፣ ልክዕ። ሕጂ በዚ ጽቡቕ ኣጋጣሚ ነቲ ሕማቕ ንፋስ ብጣዕሚ፣ ብጣዕሚ፣ ብጣዕሚ። እወ። ነቲ ሕማቕ ንፋስ መኸተምታ ናይ ብሓቂ ዮሃና ኣሜን፣ ይዘብል። ኣሜን። እንቋዕ ከምዚ ኢልካ ምስ ህዝብኻ ተራኸብካ፣ ኣሜን፣ ፈተውትኻ። ኣሜን። እድሪስ መሓመድ ኑር እየ ዝበሃል። መርሓባ እድሪስ። መጀመርያ፣ እንቋዕ ኣብዚ ኣብቅዓካ ክብሎ እደሊ። ንሙሉእ ህዝቢ ኤርትራ ከኣ እንቋዕ ከኣ ከምዚ ኣስምዓና ክብል እደሊ። ብፍላይ ከኣ ንሰራዊት ኤርትራ። ኤርትራ። ሓደ ካብ እቲ ነዳዲ ናትና ወዲ ትኹል ብምዃኑ፣ እንቋዕ ጥራይ ኣብዘይ ኣብቅዓካ፣ ሙሉእ ጥዕና ይሃብካ። Thank you፣ ስለሺ። Thank you, thank you, thank you, thank you። Welcome, welcome። ብጣዕሚ። ወዲ ትኹል ዓርከይ። ተሓጒሰ። ብጣዕሚ ሕጂ እውን ኩሉ ጽቡቕ ኢና ንምነየልካ። ሓቂ። ንዓኻ ዘመሰለ ነዚ መሪሕነት ከኣ ረቢ ባዕሉ ክሕዘልና፣ ሙሉእ ጥዕና ከኣ ክህበልና። ኣሜን። ንኤርትራ ኣድለይቲ ስለ ዝኾንኩም፣ ኣሜን። ረቢ እንሻላ ባዕሉ ይሓልወና፣ ይሓልወኩም እየ ዝብል። ሓጎስ ይቐትል ይብልዎ እዮም። ብሓጎስ መይተ ከይሓድር እየ ኣነ ዝጠራጠር። ብጣዕሚ ካብ ዓቐን ንላዕሊ ኮይኑ እቲ ክብረት ናተይ፣ እዚ ህዝቢ እዚስ እንድዒ እንታይ መቸም ዓቕሚ ሃበኒ ነዚ ዝፈዲ፣ ነዚ ህዝቢ እዚ ክገብረሉ ተኽኢለ እየ ቀሲነ ዝሓድር እሞ፣ ብሓቂ ብሕጂ ነዚ ዝኽሕሰሉ ነዚ ህዝቢ እዚ ኤርትራ እዚ ደጊመ ደጋጊመ ናይ ብሓቂ ነዚኣስ፣ ነዚኣ ጥራይ እታ ክስታይ እምበር ኣነ ሓጎስ መዘና የብሉን ሓጎሰይ። ብዝኾነ ግን እንታይ እዩ እቲ ግብረ መልሲ ናይዚ ህዝቢ? ሕጂ ደርፊ ዘዳለኽዋ ኣላ እንድያ። እወ። ደሓን ተረዳዲእና ምስቲ ስቱድዮ ውዳእ ኣቢለ ነዚ ህዝበይ ክትበላ ኢኻ። እዚኣ እውን ክትፈልጣ፣ ነዚ ህዝቢ እዚ ናይ ብሓቂ ንኹሉ ተመስገን ዝብል ብምሉኡ ወዲኤ ህዝበይ ዘሐጉሰሉ መንገዲ እውን ፈቲነ ኣለኹ። ግን እኹል ኣይኮነን ንዕኡ። ብሕጂ ግን ምሉእ ጥዕና እንተሂብኒ፣ ምሉእ ጥዕና ረኺበ ነዚ ህዝቢ እዚ ኸኣ ካሕስኡ ዝኽሕሰሉ መዓልቲ የምጽኣለይ ጥራይ ዝብል እምበር ኩሉ ተዛሪብና ኢና። እዚ ማእከላይ ባህሊ ካብ ብርጌድ ኣርባዕተ ከይድና ንሕና ንማእከላይ ባህሊ ህዝባዊ ግንባር ናይ ብሓቂ ክሳብ ሕጂ ሂብና ዘሎ ክብረት እዚ መንግስትን እዚ ውድብን ናይ ብሓቂ ምስጋና ወሰን የብሉን። ኣነ ከም ውልቀይ ካልእ እታ ኣዝየ ብድምጻ ብፍሉይነት ዘድንቓን ክሳብ ሕጂ ናይ ብሓቂ ከኣ ድምጻ ዘይተቐየረ ቁሩብ እዋን ከም ናተይ ሕማም ጎንበስ ኢላ ዝተስአት ኣብርሀት ኣንከረ ትበሃል ቆልዓ፣ ኣብርሀት ኣንከረ ትበሃል ጓል ንዓኣ ዝዓደለ ድምጽን ንዓኣ ዝሃበ ቃናን ናይ ብሓቂ ምስ ከምዚ መንገዲ እውን ንዘለኣለም ክትነብር ደልያ። ክሳብ ሕጂ ከኣ ብምሉእ ዓቕማን ህይወታን ከኣ ትገብሮ ዘላ ኣብ ናይ ባጽዕ ተኪኣ ንዓና እዚ ኩሉ ትገብሮ ዘላ ስራሕ ከኣ ምሉእ ጥዕና እምነየላ። ሕጂ ምስ ከምዚ ኣምሰለ ምስ በዓል ኣብርሀት፣ ታንኪ፣ ዜነብ በሺር፣ ሕጂ ናተይ ከዕልለካ ሓንቲ። ኣብ ዓዲ ጥልያን ከምዚ ናይ ሕጂ መይቱ ከምዚ ኮይኑ ዘይኮነ ሓሶት፣ እቲ ሓሶት ቀደም እንድዩ ጀሚሩ። ብዛዕባኡ ክንዛረብ ግን ክብረት እዩ ነቲ ሓሳዊ። ኣይንደልየናን እዩ። ሕጂ ሽዑ እዋን ኣብዚ ሱዳን ከለና እግሩ ተቖሪጹ ከምዚ ኮይኑ ገለ ዝበሃል ብዙሕ እዩ ዝውረ ነይሩ። ደሓር ጥልያን ኣቲና ከሕጽረልካ። ጥልያን ኣቲና፣ ኣብ ጥልያን መቸም እንድዒ እዝጊሄር መጺኡ እዮም ዝብሉ ነይሮም እምበር፣ ኣባላት ህዝባዊ ግንባር መጺኦም ኣይኮኑን። 89 እየ ዘዕልለካ ዘሎ። ብበረኻ ከይድና፣ ናጽነት ከይረኸብና። ደሓር ኣደይ ኣበባ ትበሃል ኣብ ሚላኖ ተቐቢላትና። ሕጂ ወዲ ትኹል መጺኡ ምስ ሰምዐት እዛ ፈጨው ከኣ ቀደም ሓሊፋ ኡስ መዓት ክሳይ ኣሽም። ሕጂ እዚ ቆልዓስ ኣሎ ዶ ብጥዕኑ? ኣሎ ድዩ ብኣካሉ እዩ ዝበሃል? ሕጂ ከምኡ ምስ ነበረ፣ ኣደይ ኣበባ ሕጂ ኩለን ናይ ሚላኖ ኣዴታት ተኣኪበን ኩሉ ነገር ዕልል እንዳበላ ግደፎ ምስቲ ኤርትራዊ ባህሊ ኩለን ነጸልአን ክዳነን ሽፎነን ገይረን ንስኻ ትርኢ። መቸም ኤርትራዊ ኣብ ኩሉ ዓዲ ኪድ ክሳብ ኣውስትራልያ ኩሉ ከይድና ኢና ሳላ ህዝባዊ ግንባር። ግን ኣብ ሚላኖ ዘለዋ ኣዴታት ብፍሉይነት ክትሪአን ከለኻ ኩሉ ግዜ ብዚ ኤርትራ ዘላ ኣደ እያ። ወዲ ትኹል ወደይ መጺኡ ኢላ ምስቶም ናይ ቤት ጽሕፈት ኤምባስታት ናህናን ገለን ገይራ ኣንታ ሽዑ ይፍቀደና ነይሩ ክንወጽእ። ደሓር ኣንታ ሒዝኩምለይ እንዶ ምጹ ንበዓል ዮሃንስ ደባስ ኣለዉ ናይ ኤምባሲ ናህና ኣባላት ዝነበሩ እዋን። ገለ ተባሂሉ፣ ኦኬ ተባሂልና፣ ሕጂ ንኸይድ። ሕጂ ምስ ከድና፣ እዛ ሰበይቲ ሕጂ ኣብቲ እዋን ኣነ እውን ኣይፈልጦን እየ፣ ቢኖ ኣይፈልጥን እየ። እዚ ቢኖ ገለ ዝበሃል ኣይንፈልጦን ኢና። ካዛኘ ትበሃል ኣብ ደቀምሓረ ኣላ፣ ጥዒምና ኣይንፈልጥን ኢና ግን ቢኖ። እዚኣ ሕጂ ዕልል እንዳለት ኣምጺኹምለይ ብሓቂ ኢላ ንበዓል ወዲ ደባስ ኣመስጊና። እምበኣር ኢላ፣ 30 ዓመት ዘቐመጥኩዋ ቢኖ ነዚ ተኽለ ወደይ ብሓቂ ከበርክተሉ እየ ኢላ፣ እዛ ቢኖ ኣሎ በዚ ላኻ ድመስል ዝተሸፈነ እዩ። እንዳኸደት እንዳመቀረት እያ ትኸይድ፣ እንዳተረረት እያ ትኸይድ፣ ዋላ 100 ዓመት ትግበር። ሽዑ እየ ፈሊጠ ግን ኣነ ነጊሮምኒ። ሕጂ ዕልል ኢልና ምስ ከድና፣ እታ ሰበይቲ ማናኩ ገለመለ ንምሳሕ ክትቅርብ ኪድ ምስ በለት እንታይ ይብሎ? ስማዕ እንዶ ብሎ። እንታይ ደኣ ባር ኣለዋ ድያ እዛ ሰበይቲ? ምሻጥ ኣብይዋ ድያ ደኣ ሕጂ ናይ 30 ዓመት ትበና? እዞም ምሳይ ዝነበሩ ግደፎ ብሰሓቕ ፍጹም። ኣንታ ጽኑን 30 ዓመት ዝገብረ ቢኖ እኮ ዓቢ ህያብን ክብርን እዩ ብጥልያን። በል ሰብ ከይሰምዓካ ኢሎም ግን ኣብዚኣ ምስ በልና ኣብ ሓንቲ ወረቐት ማሕታ እንታይ እያ ትብል ነይራ ሃና መጽሔት ኣብኣ ዜነብ በሽር ከኣ እንታይ ነይራ ዝገበረታ ከምዚ ዓሽ ንበሃል ኢና እሞ ሽዑ ስውኣት ከይርእዩና ኢልካ ሽዑ መቸም ቅንዕናታት ነበረ ሽዑ መዘና የብሉን። ከይድና ኢልካስ ዋላ እዘን ካናቴራ ኩለን ሓፍ ኣቢልካ ኢኻ ውሽጢ ዘሎ ሰልዲ ተቐምጥ። ሕጂ ዜነብ በሽር እንታይ ትተርፋ እዛ ሊረ ሕጂ 25 ሊረ ሲ ከምዚ 2 ሳንቲም ገለ እያ። 25 ሚልዮን እዮም ዝብልዎ ብጥልያን። 25 ሕጂ በዚ ናይ ትሽትሻ ጸኒሓስ ምስ ወደአት ምስ ሃበቶም ሰልዲ ንሳ ምስ ተረፈታ ተቐምጥ ኣብ ሳንጣ። ደሓር ወዲ ደባስ ትብሎ ንዓናይ እስኪ ውሰደኒ ክገዝእ ደልየ ትብል። ሕጂ ነዛ 25 ሚልዮን 25 ሚልዮን መሲልዋ። ጠርጋ ወዲ ደባስ ምስ ኸዳ እዚኣ ጃኬት ንሰብኣየ ረጂ ክልተ ንዓይ ክልተ ኮስትሞ ከዓ ንክስቶ ገለ ኢላሲ ሳንቲም እኮ እያ። ደሓር ተጠራጢሩ ስምዒ እንዶ ኢልዋ ኣበይ ኣላ እታ ሰልድኺ ኢልዋ። ወዲ ደባስ ሓትነይ ድሃበኒ እንድያ እዚኣ ትብሎ። እዚኣ ደኣ እሞ ስምዒ እንዶ ኢልዋ። ንንኩም እዛ ሓንቲ ረጂ ኣይትግዛእክን ኢሉ ባዕሉ ገዚእላ ወዘተ። ከምኡ እውን ብዙሕ ነይሩ። መቸም መዕለልናካ ሕጂ ኣኽለካ ኣኽለካ ሕጂ። እዛ ሓዳሽ ደርፈይ ከኣ ኣብ ዝሓጸረ ግዜ ከኣ ምስጋና ንህዝበይ ከቕርባ እየ። መንጎ ኣስመራ ባጽዕ ዓቢ መስመር በጽዋር ተኽቲኹ ንኸይደፍር ዕልል ዝበልካሉ ንስከበር ዕልል ዝበልካሉ ንስከበር ኣይትብሉለይ ዶ ባጽዕ እዩ ዘሎ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ ኣይትብሉለይ። ኣይትብሉለይ ዶ ባጽዕ እዩ ኣሎ ኣይትብሉለይ። ኣይትብሉለይ ዶ ሰምሃር እዩ ዘሎ ኣይትብሉለይ።